ኤርትራ ንከታተለኪ ኢና። ካብ ኤርትራ ንከታተለኪ ኢና። ኦኬ። ያ። ናይ ናብ ካልእ ዓዲ፣ ኡጋንዳ፣ ኢትዮጵያ፣ ሱዳን ኣይትሰዱን ዲኹም? ወይ ኣብዚ ክትጽሕፉ ኣይደለኹምን? ሲክረት እኒና ኩላትና። ናበይ ናይ ዓዲ ትሰዱ? ማለትስ ኣገዳሲት እያ እዚኣ ቪድዮ ኢለ እየ እምበር ካልእ ኣይኮንኩን። ኦኬ። ያ ኩላትኩም ጀርመን ጥራይ ኢኹም፣ ኦኬ። ናበይ ናይ ዓዲ ትሰዱ? ናብ ኣሜሪካ። ኦኬ። ናዚኣ ከማን ጽብቕቲ እያ። ኦኬ። ዌልካም። ኦኬ። ኤኒዌይ፣ ብሓዋላ ዲኹም ትሰዱ? ብሓዋላ ዲኹም ትሰዱ? እወ፣ ካብ ጀርመን ናብ ኤርትራ፣ ያ፣ ወይ፣ ያ፣ ናብ ኤርትራ እኳ እንድዒ ከቢድ እዩ። ኣልሶ ናብ ኤርትራ ብሕሱር መገዲ ኣይረኸብኩን፣ ሓቂ ሓሽ፣ I don't know። ሜይቢ መሊሰ ክደሊ እየ። ክሳብ ሕጂ ግን እዚኣ ዝረኸብኩዋ ብዝያዳ ናብ በዓል ኢትዮጵያ፣ ኡጋንዳ፣ and ያ፣ ናብ ካልእ ዓድታት እያ። ናብ ግብፂ፣ ኣብኡ ከማን ኣለዉ መስለኒ ብዙሓት ኣሕዋትና። እንድዩ ዘይብለይ ኮይኑ ዝሰደሉ። ኦኬ። ኤኒዌይ፣ ሕጂ ክንጅምር ኢና። ዝገርመኩም ከዓ ቅድሚ ዓመት ክጅምር ከለኹ፣ እቲኣ ቀዳመይቲ ቪድዮ ናተይ ብዛዕባ ከምዚ እዩ ነይሩ። ቀዳመይቲ ቪድዮ ረኣይዋ፣ ኣብኡ ኣብቲ ኮመንት ክልጥፈልኩም እየ። ናይ ከመይ ጌርካ ክትሰድድ ከለኻስ ከመይ ጌርካ ኢኻ ክተወዳድሮ ትኽእል? እቲ ቀንዲ ንዓይ ኣገዳሲ እንታይ እዩ? ሓቂ ሓይሽ እዚኦም ሓዋላ ብዙሕ ገንዘብ እዮም ዝወስዱ፣ ብናተይ ርእይቶ። ኣንጎላ፣ ich glaube ኣንጎላ ከማን ትሰርሕ እያ። ያ፣ ያ፣ ናብ ኣንጎላ። ወይ ድማ ሃብታማት ከ ኣለዎ ምሽ ኣብ ኡጋንዳ ድዩ ኣንጎላ ናብዚ ዓዲ ክሰዱ እንድሕር ደልዮም፣ ወይ ብቢዝነስ ምኽንያት፣ ከማን ብብዝሒ ገንዘብ ክትሰድድ እንድሕር ደሊኻ፣ እዚኣ ጽብቕቲ እያ። ኣብቲ ኮመንት ክሓድገልኩም እየ እቲኣ ሊንክ። ብፕራይቨት ክትሰድድ ከለኻ ከማን ጽብቕቲ እያ። ብጣዕሚ ሎው ፊ እዮም ዝወስዱ። ሓቂ ሓይሽ ኣነ ሪሰርች ገይረ እየ ረኺበያ፣ ኣይፈልጣን እየ ነይረ። ምናልባት ንስኻትኩም ትፈልጥዋ ትኾኑ። በርከ እቲኦም ፍሉጣት ማኒግራም፣ ዌስተርን ዩኒየን፣ ፔኒግራም ድያ ገለ ዝበሃል እዮም። ኣቶ ኣለዋ ፍሉጣት። እቲኣን፣ ሪያድ ከዓ ትበሃል ኣላ ሓንቲ ናይ ዓረብ። ኦኬ፣ ደሃብሺል፣ ያ፣ ያ፣ kenn ich auch። ደሃብሺል ist auch gut። ኣባ እዚኣ እንታይ እያ ጽብቕቲ ናይዚኦም? Also low cost fee የብላን ብዙሕ። ሰብ ክትዛረቦ ትኽእል ኣለዎም። እቲ ጽቡቕ ከዓኒ ከም ንኣብነት መታን ክትኣምኑኒ ካብ መጀመርያ እቲ ቁጽሪ ክነግረኩም እየ፣ ፐርከ የዋጽኣኩም ድዩ ኣየዋጽኣኩምን። ሕጂ ንኣብነት 100 ቅርሺ እንድሕር ክትሰድድ ደሊኻ ናብ ኡጋንዳ ሓቲተ ማለት እዩ። ንኣብነት እያ 100 ቅርሺ፣ 100 ዩሮ፣ ብዩሮ ክብሎ ኣለኒ ክትሰድድ እንድሕር ደሊኻ፣ እንታይ ኢሎምኒ? ዓርቢ ማለት እዩ። ዓርቢ እየ ሓቲተ 108.02። ሽዑኡ እንታይ ገይረ ኣነ መሲልኩም? ኩሉ ግዜ ክትሰዱ ከለኹም፣ the best way to compare it፣ ክተወዳድርዎ እንድሕር ደሊኹም ናብ European Central Bank ኢልኩም ኢኹም ክተወዳድሩ። በርከ እሱ እዩ እቲ ቤዝ፣ ማለት እቲ European Central Bank ኣብቲኣ መዓልቲ እቲኣ፣ በርከ ካብ መዓልቲ ንመዓልቲ ይቕየር እዩ፣ of course። እቲኣ ሊንክ ናይ European Central Bank ኣብቲኣ ሓንቲ ቪድዮ ከማን ቀደም ሓዲገልኩም ኣለኹ። ግን እቲኣ ቀዳመይቲ ቪድዮ ስለ ዝነበረት ብዙሓት ሰባት ኣይረኣይዋን። እሳ ከማን ክልጥፈልኩም እየ። ኣብ ታሕቲ ላትኩም ኣብ ኮመንት ክሓድገልኩም እየ ኩሉ ግዜ። ሕጂ European Central Bank ከዓ ክንደይ ኢሎም? 108 ኦይሮ 72። ኣሎራ ነዚኣ ክሰዱልካ 70 ሳንቲም ጥራይ እዮም ዝወስዱ። So it's very cheap ማለት ስኒ ብጣዕሚ ሕሱር እዩ። ንዕኦም ከዓ እንታይ እዮም ካልኩሌት ዝገብርዎ? ብብዝሒ ሰብ ስለ ዘለዎም። I mean፣ ክስታይ ኦፊስ የብሎምን። ኩሉ ግን ብኢንተርኔት ኢኻ ትገብሮ። እቲ ደስ ዝብለካ ናቶም ግን ሰብ ከ ኣለካ ክድውል፣ ናትካ ካስተመር ሰርቪስ ከምዚ እንድሕር ጸገም ኣለካ ክድውለሎም ትኽእል ኢኻ። ወይ ደውሉለይ ክትብሎም ትኽእል ኢኻ፣ ኢሜይል ክትጽሕፈሎም ትኽእል ኢኻ። ኣነ ፈቲነዮም፣ ቀልጢፎም እዮም ዝድውሉልካ ከማን። Und ቢዝነስ እንድሕር ኣለኩም ከዓ ከምኡ፣ ሽዑ እቲ ጽቡቕ ዝኾነ እንታይ እዩ? ብዶላር፣ እቲኣ 100 ኦይሮ ስኒ ብዶላር ስደዱለይ ክንደይ ትኾነኒ ኢለ ብዶላር እየ ነጊረኩም። እዚ 108.02 ብጣዕሚ ጽቡቕ ማለት እዩ። ወይ ድማኒ ብሺሊንግ፣ ሺሊንግ ከዓኒ ናይ ኡጋንዳ ሺሊንግ፣ ናይ ኡጋንዳ ማለት እዩ፣ ናይ ካምፓላ፣ ብካምፓላ ትፈልጥዎ። ሕጂ ናይ ኡጋንዳ ከዓኒ 40,825 ማለት እዩ። እዚ ከማን ጽቡቕ እዩ። እቲኦም ትሰዱ ናብ ኡጋንዳ ብዝያዳ ተወዳድርዎ ትኽእሉ። እዚ ከማን ብጣዕሚ ጽቡቕ እዩ። ሕሱር እዩ ማለት እዩ ብሓጺሩ። ሕጂ እቲ ደስ ዝብለኒ ናይዚኣ ያ ሎው ፊ፣ ትራንዛክሽን ኮስት ዳርጋ የብሉን። ሚኒሙም ትራንስፈር ክትገብርዎ ትኽእሉ ዘለኹም ግን 200 US ዶላር ወይ ድማ 120 ዩሮ። እቲ ትራንስፈር ታይም ኣብ ውሽጢ 1 ክሳብ 2 መዓልቲ እዩ፣ ግን ኣብ ከምዚ ካብ ዓዲ ናብ ዓዲ ክፈላለ ይኽእል እዩ። ኢንድያ ቢዩቲ ፖይንት ሽቱትጋርት ትብሊ ዘለኺ ከዓ ኦፍ ኮርስ ክትፍትሽዮ ትኽእል ኢኺ። ዳርጋ ናብ ኩሉ ዓዲ እዮም ዝሰዱ። ናይ ንቢዝነስ እንድሕር ኮይኑ ከዓኒ ኤክስትራ ሰርቪስ ኣለኪ፣ ንዓኺ ናትኪ ሰብ ኣሎ ምስቲ ክትዛረቢ ትኽእሊ። ወይ ድማ እንድሕር ብብዝሒ ኮይኑ እቲ ገንዘብ ከማን ኢሜይል ስደዱለይ ትብልዮም፣ ሽዑ እቲ ኤክስቼንጅ ሬት ክቀያየር ከሎ እቲ ንዓኺ ዝበለፀ ኤክስቼንጅ ሬት ምስ ኮነ ኣብቲኣ ግዜ እቲኣ ትገዝእ እያ እቲኣ ኤክስቼንጅ ሬት። ግን እሳቶም ከረድኡኹ እዮም ኩሉ። ፐርከ ንቢዝነስ እንድሕር ኮይኑ ብብዝሒ ገንዘብ እንድሕር ትሰድድ ኮንካ ወይ ትቕበል ኮንካ ከዓኒ ኤክስትራ ሰርቪስ ኣለዎም። እቲ ንዕኦም ካብ 2016 ክሳብ 2022 በቲ ናቶም ካስተመር ሰርቪስ፣ ናቶም ብሉፅ ካስተመር ሰርቪስ ብኸምኡ ስዒሮም ኣለዉ ማለት እዩ። ማለት እስኒ ያ ብብዝሒ ሰብ ስለ እቲ ሰብ ቀልጢፎም ስለ ዝድውሉ፣ ቀልጢፎም ስለ ዝረዳድኡ ምስቲ ሰብ ብኸምኡ ፍሉያት ገይርዎም ኣብቲ ማርኬት። በርከ መብዛሕቶም ኣብ ኢንተርኔት ባዕልኻ ኩሉ ክትገብሮ ኣለካ። And ወይ ብቴሌፎን ከማን ትራንስፈር ክትገብር ትኽእል ኢኻ ወይ ኦንላይን ክትገብሮ ትኽእል ኢኻ። ስለዚ እዚኣ እቲኣ ሊንክ ቀንዲ ክሓድገልኩም እንዴ፣ ግን ኣነ ኣገዳሲ እንታይ ከዓ ዝብሎ ንዓና ብሕልፊ ብሓዋላ ክንሰዶ ከለና ኣነ ባዕለይ ኣወዳዲረ ኣለኹ ቀደም ማለት እዩ። ብብዝሒ ክሰድድ ከለኹ ናብ ዝተፈላለየ ሃገራት፣ ብሕልፊ ኣፍሪቃ ባዕለይ ሱዳን፣ ኢትዮጵያ ያ ክሰድድ ከለኹ ማለት እዩ። እንታይ ኣስተብሂለ፣ ብሕልፊ እንድሕር ብዶላር ደሊኻዮ እዚኦም ሓዋላ ብጣዕሚ ብዙሕ ገንዘብ እዮም ዝቆርፁልካ። ከማን በቲ ናይቲ ዓዲ ኩረንሲ ከማን እንድሕር ሓቂ ተዛሪብና ብውሕዱ 10 ካብ ሚእቲ ወይ ዝያዳ ከማን እንድሕር ሕጂ ብዶላር እየ ደልየ ኢልካዮም ብጣዕሚ ብዙሕ እዮም ዝሓቱኻ። እስኻ ግን ምናልባት ካልኩሌት ስለ ዘይትገብሮ ወይ ድማ ካልኦ ኣማራፂ ስለ ዘይብልካ እሳቶም ትወስድ። ባዕሉ ከማን ዌስተርን ዩኒየን ንባዕሉ ከማን ያ ክብር ዝበሉ እዮም ከምቲ ትፈልጥዎ። ስለዚ እዚኣ ክትፍትሽዋ ይዕድመኩም ማለት እዩ። እንታይ ምስ በልኩ ከዓኒ እንዳን ቀልጢፎም እዮም ከዓ ዝምለሱኻ። ዝኾነ ሕቶ እንድሕር ኣለካ ያ ከምዚ ዝበልኩም ብውሕዱ ግን ብ50 ቅርሺ ገለ ኣይቅበሉን እዮም። 120 ዩሮ ወይ ድማ ሚኒሙም ክስታይ ኣሎ፣ ኣማውንት ኣሎ። ሕጂ እቲ ሓደ ክብለኩም ዝደሊ ኣብዚ ብዙሕ ክዛረብ ምኽኣልኩ እንዶ ናይ ኤክስቼንጅ ሬት እንታይ እንታይ ኣገዳሲ መዓስ እዩ ሕሱር። ቀዳመይቲ ቪድዮ ስለ ዝሰራሕኹ እቲኣ ቪድዮ ክትርእይዋ ይሓይሽ። ብርከ መሊሰ ኣብቲ ቪድዮ ዘሎስ ኣይደግሞን እየ ብዚ ሕጂ፣ it doesn't make sense። እንታይ ክገብር እየ? እዚኣ ቪድዮ እዚኣ ሕፅር ዝበለት ክሓድጋ እየ ኣብኡ ኣብቲ ዩቲዩብ። እቲኣ ናይ ቀደም ቪድዮ ቅድሚ ዓመት ዝሰራሕኽዋ ከዓኒ ኣብኡ ብጠቕላላ እየ ተዛሪበ። ከመይ ጌርካ ኢኻ ተወዳድሮ፣ መዓስ እዩ ክቡር፣ መዓስ እዩ ሕሱር ዝበሃል፣ እንታይ እንታይ ክትጥንቀቕ ኣለካ ክትገይሽ ከለኻ፣ ክትገይሽ ከለኻ ኸኒ ኣበይ ኢኻ እቲ ኩረንሲ ክትማልኦ ዶ ሓይሽ ወይ ኣብቲ ዓዲ ምስ ከድካ ክትገዝኦ፣ እዚኢታት ብዙሕ ብጠቕላላ እዩ ነይሩ። ሎሚ ግን እዚኣ ሓንቲ ኣላ እሞኒ እዚኣ ፈትንዋ ክብለኩም ጥራይ እየ ዝደሊ። ኣነ ከዓ እንታይ ደስ ምስ በለኒ ዝኾነ ነገር ኣብቲ ዩቲዩብ ናተይ ዘሎ ኤጋልቫስ እቲ ዝፈተንኩሞ ኣብኡ እንተትፅሕፉለይ ደስ ምስ በለኒ። እቲ ናትኩም ተመክሮ ፐርክ ነቲ ካልእ ሰብ ሽዕኡ ፅቡቅ ድዩ ክፉእ ድዩ ኣብቲ ተመክሮ ናትኩም እንድሕር ፈቲንኩማ ኣብኡ እንድሕር ፅሒፍኩም ሽዑ ዝበለፀ ፐርከ እቲ ሰብ ከማን ወይ ድማ እዚ ንዚ እንተጠንቀቕ ከምዚ ከምዚ ተጋግየልካ ወትኤቨር ዝኾነ ተመክሮ ኣብኡ እንተትፅሕፉ ኣብዚኣ ቪድዮ እዚኣ ጥራይ ዘይኮነስ ብጠቕላላ ኣብ ዝኾነ ቪድዮ ናተይ እቲ ኮመንት ጠቒሙኩም ድዩ ኣይጠቕመኩምን ንዓይ ክፈልጥ መታን ያ ኣገዳሲ ድዩ ፐርከ እዚ ሪሰርች ክገብር ከለኹ ሓቂ ሓይሽ ብዙሓት እየን ዘለዋ፣ በብዓይነት እየን ዘለዋ። ነናተን ብሉፅ ነጥቢ ከዓ ኣለዎን። ሕጂ ንኣብነት እዝን እዝን ደስ ኣይበለና እንድሕር ኢልኩምኒ ካልእ ክደልየልኩም ይኽእል እየ። ፐርከ ኣብዚ እዋን እዚ ዝኾነ ናይ ባንክ ብጣዕሚ እቲ ውድድር ላዕሊ እዩ ዘሎ፣ ከም ቀደም ኣይኮነን። ቀደም ሓደ ክልተ ጥራይ እዮም ነይሩ፣ ሞኖፖሊ ነይሩ እቲ ማርኬት ስኒ ኣብ እቲ ዕዳጋ ናይ ገንዘብ መስደዲ ገንዘብ ድዩ ወይ ድማ ናይ ባንክ ዓለም ድዩ ኣብ ውሱን ኢድ እዩ ነይሩ። ሕጂ ግን እዚ ዲጂታላይዜሽን ብዙሕ ነገር ኣቃሊሉ ኣሎ። ብዙሕ ኮምፒቲሽን ኣሎ፣ ውድድር ላዕሊ እዩ ዘሎ። ስለዚ እቲ ዋጋ ከዓኒ ነቲ ኤንድ ክላየንት፣ ነቲ ካስተማ ከማና፣ ነቲ ካስተማ እንታይ ዝበሃል እሞ፣ ነቲ ሰብ ከማና ዝጥቀመሉ ይሓስር ኣሎ ማለት እዩ። ከምቲ ናይ ባእምሆይ ዝበልኩኹም፣ እቲኦም ናይ ባንክ ኣብ ጀርመን እዩ እዚ። ሕጂ ግን ናብ ካልእ ዓዲ ኮይንካ ከማን ክትከፍቶ ትኽእል ኢኻ። ፐርከ ኢትስ ዲጂታል ማለት ብኦንላይን እዩ ኩሉ። ኣብ ዓዲ ጥልያን ድሕር ኣለኻ ከማን ክትጥቀመሉ ትኽእል ኢኻ እንተደሊኻ ማለት እዩ። ምስኦም ኮንታክት ክትገብር ትኽእል ኢኻ። ኣብኡ ለጢፈዮ ኣለኹ። ቀዳማይ ነገር ብነፃ እዩ፣ ትራንዛክሽን ኮስት የብሎምን፣ ባንክ ፊስ የብሎምን። ከምዚ ግብሪ ኣይትኸፍልን ኢኻ ነቲ ኣብ ባንክ ወርሓዊ። And what else? ያ፣ እንዳ ነቲ ገንዘብካ ኣብኡ ዘሎ ይብዛሕ ይውሓድ 2% ይኸፍሉልካ እዮም። ከምዚ ወለድ ይወልደልካ፣ ብዙሕ ኣይኮነን። ኦፍ ኮርስ ካብኡ ዝበልፅ ኣሎ፣ ግን ከም ዢሮ ኮንቶ ስኒ ኣብኣ ለጢፈ ኣለኹ። እሳ ከማን ተጠቐሙላ። ክልተ ቪድዮ እየን፣ ንውሕ ዝበላ እየን፣ ግን ፅን ኢልኩም ድሕር ሰሚዕኩም። ብርከ እቲ ናተይ ቪድዮ ስለምንታይ ከዓ ዝነውሕ? እዚኣ ሕጂ ሓፃር እንደ ክሕዛ ዝደሊ፣ ካብዚ ንላዕሊ ከማን ኣይዛረብኒ ሕጂ። ናብ ካልእ ኣርእስቲ እንዳኸድኩ፣ በርክ እቲ ኣብዚ ሰብ ድሕር ብብዝሒ ተኣኪብና ብሕልፊ እቲ ኣርእስትታት የግፍሖ ኣነ። በርክ እቲ ሰብ ስኒ ሓደ ኣይፎ ኣብዚ ከሎ ክሰምዖ እቲ ቪድዮ ስለ ዘይንሪኦ ኢለ እየ። ኤኒዌይ፣ እዚኣ ክሓድገልኩም እየ። ኣብቲ ዩቲዩብ ትረኽብዎ ኢኹም ኩሉ፣ ዩቲዩብ ኣጆና ኢልኩም። እቲ ሊንክ ኣብዚ ቲክቶክ ኣለኩም። And ካልኣይ ግዜ መሊሰ ክኣቱ ይኸውን እየ። ብሕፅር ዝበለ ኣርእስቲ ኣይወሰንኩን ኣለኹ። ኣይ ናይ ኣርእስቲ ብጣዕሚ ብዙሕ ኣርእስቲ ስለ ዘለኒ፣ ክምለስ እየ ሓንሳብ። And እዚኣ ግን ንኩላትና ስለ ትጠቕመና ከዓ ንኩሉ ሰብ ሼር በሉለይ። ከምቲ ናይ ቪታሚን ዲ ከማን ቪድዮ ሰሪሐ ነይረ፣ እሳ ከማን ዳርጋ ኣይተረኣየትን። እቲ ናይ ቫይታሚን ዲ ከማን ሼር እንተትብልዎ ፅቡቕ ነይሩ። በርካ ኣገዳሲ እዩ። ነዚኦም ዓበይቲ ድዩ፣ ናይ ለይቲ ትሰርሑ ድዩ፣ ፀሓይ ዘይትፅለዉ ብዙሕ ከይትፅልሙ ወይ ከይትፅልማ ምቻለኩም ንኩላትና ስነ ኣገዳሲ ኣርእስቲ እዩ። ወይ ኣብ ቁሪ ዓዲ ንቕመጥ፣ መብዛሕትና ከዓ ኣብ ቁሪ ዓዲ ኢና ንቕመጥ ዘለና። ኣብኡ ከዓ እንታይ ኣረዲእ ኣለኹ? ቀዳማይ ነገር ቫይታሚን ዲ እንታይ እዩ? እንታይ ሳዕቤን ኣለዎ? እንድሕር እኹል ዘይብልካ፣ እንታይ ክትገብር ኣለካ? ከመይ፣ እንታይ ምልክት የርእየካ? እንድሕር ጎዲልካ ኸ ኣበየናይ ኢኻ ምልክት ትሪኦ? እዚኢታት ሕጂ ብዙሕ ኣረዲእ ኣለኹ። ካልእ ኣርእስትታት ከዓ ወሲኸ ኣለኹ። ስለምንታይ ኣብቲ ምሸት እቲ ብጣዕሚ ብዙሓት ስለ ዝነበርና፣ እቲ ኣብ ቪድዮ 2 ሰዓት ኮይና፣ ስለ ብዙሓት ዝነበርና ናብ ካልእ ኣርእስትታት ኣትየ። ፐርከ እቲ ሰብ ሓደ ኣይፉ እቲ ሓበሬታ ወይ እቲ ኣፍልጦ ክረኽቦ ማለት እዩ ብቐሊሉ። ከምቲ ስለቲ ዩቲዩብ ኣይተርክበሉን ኢኻ ወይ ኩላትካ ስኒ ምስ ስራሕን፣ ነናትካ ህይወት ስለ ዘለካ 1 ሰዓት ቪድዮ ክትርኢ፣ እቲ ሊንክ ኣበይ ኣሎ ክነግረኩም። ናይ ኣጆና ዩቲዩብ፣ ኣብቲ ኣጆና ዩቲዩብ ኢልኩም ከማን ትረኽብዋ ኢኹም ብጉግል። ትግርኛ ከዓ ወስኹላ፣ ሽዑ ነብሪ ክትርኢ ኢኹም ኣብኡ። ወይ ድማኒ ኣብ ቲክቶክ፣ ሊንክ ኣላትኩም፣ ኣጆና ሊንክ ኣላትኩም። ጆን፣ ዶክተር ጆን፣ ክሳብ ሕጂ ኣይትፈልጦ ናተይ ዩቲዩብ? What a shame። እዚ ኩሉ ተፀሓሒፍና። ናይን፣ thank you። ያ፣ ኣብቲ ቲክቶክ ሊንክ ኣለካ። ያ፣ ክሳብ ሕጂ ግን ኣይትፈልጦን ኣይመሰለንን። ዓመት እኳ ገይረ፣ ዓመተይ እኳ እኒኦን። ኦኬ፣ ኤኒዌይ፣ ናይ እቲ ኣጆና ማለት እዩ። ኤኒዌይ፣ ኣብኡ ክትርእይዎ ኢኹም። ኣይ ሆፕ ክጠቕመኩም። ብዙሕ ኣርእስትታት ከማን ኣሎ። ያ፣ እዚኦም ሕጂ ክሳብ ናይ 2019 ቀረፅኩም፣ ቀረፅ ድዩ ዝበሃል? እዚ ግብሪ ናይ ዝኸፈልኩሞ ብስራሕ ኣብ ጀርመን ዘለኹም ክሳብ መወዳእታ እዚኣ ዓመት 31፣ 12 ወርሒ ማለት እዩ። ያ፣ እዚኣ መወዳእታ እዚኣ ዓመት እዚኣ ክትመልስዎ ትኽእሉ ኢኹም። ስለዚ በጃኹም እሱ ከዓኒ፣ ያ ዶክተር ጆ፣ ኖ ፕሮብለም። እሱ ከዓ ንምለስዎ ኢኹም ገንዘብኩም ካብ 2019፣ ኩሉ ግዜ 4 ዓመት እዩ ግዜ ዘለካ፣ ግን ካብ ብሕጂ ሰብ መታን ክሕግዘኩም። በርከ ኣብ ከምኡ ከዓ መሊሰ ሓደ ክልተ ቃላት ክብለኩም እንዴ፣ እሱ ከማን፣ ዘይምርድዳእ ኣሎ። ኣብ ከምኡ ከዓ መዓት ቪድዮ ሰሪሐ ኣለኹ። እሱ ከዓ ክትርእይዎ ኣይትደልዩን ኢኹም። ከመይ ጌርካ ኣየናይ ገንዘብ እዩ ዝምለስ፣ ኣየናይ እዩ ያ፣ መዓስ እንታይ ክትሓትት ኣለካ፣ እንታይ እዩ መሰልካ ኢለ መዓት ቪድዮ ሰሪሐ ኣለኹ። በርከ መጀመርያ እዚኣ ቻነል ናተይ እሞ ናይ ገንዘብ ጥራይ ክገብራ ደልየ ነይረ። ሕጂ ግን ያ ናብ ካልእ ኣርእስቲ ከማን ብዙሕ ካልእ ኣርእስቲ ኣሎ። ምስቲ ሕብረተሰብና ዝኸይድ ኣርእስትታት እየ ዝገብር ብሓፂሩ። በርከ እቲ ሕብረተሰብና እዚ ኣነ ሓኪም ኣይኮንኩን፣ ናይ ቫይታሚን ዲ ዘዛርብ ኖርማል የብለይን፣ ግን ብብዝሒ ስለ ዘይምፍላጥ ስለ ዝረኣኹ ኣብቲ ሕብረተሰብና ወይ ኣብቲ ከባቢየይ፣ ስለዚ እቲ ኣርእስቲ ከዓኒ ምስኡ ክስታይ ይገብሮ ማለት እዩ። ግን ናይ ሓካይም ከ ኣለኩም፣ እቲ ናይ ሓካይም ከ ረኣይዎ። ግን ጀነራል ማለት እቲ ኣፍልጦ ስኒ ኣንቢብካ ከማን ክትረኽቦ ትኽእል ኢኻ ናይ ቫይታሚን ዲ ማለት ከምዚ ፍሉይ ነገር ኣይኮነን። ኦፍ ኮርስ እቲኦም ዝኾነ ሜዲኬሽን ትወስዱ ከዓኒ ኩሉ ግዜ ምስ ሓኪምኩም ተዛረቡ። ወትኤቨር ኣነ ዝብለኩም ማለት ዝኾነ ድሮ ካልእ ኣፋውስ እንድሕር ኣለኩም ኩሉ ግዜ ክትፍትሽ ኣለካ። ብሕልፊ ሕጂ ኣብ ከምኡ ክኣትው ኣይደልኒ፣ ኣብ ውሱን ኣፋውስ ብሕልፊ ክትሓትት ኣለካ። ክንደይ ክወስድ ዘለኒ፣ መዓስ እየ፣ ሰዓት ክንደይ እየ? በርከ እዚ ከዓኒ ኣገዳሲ እዩ። ዝኾነ ከኒናታት ክትወስድ ከለኻ ብሓንሳብ ክትወስዶ የብልካን። ሰዓት ወይ ሰዓት ክትፈለየሉ ኣለካ፣ ወይ ድማኒ እቲ ሚዛን ክንደይ ኢኻ ክትወስድ ዘለካ ካበይ፣ you know፣ እቲ ናቱ ዓቐን እዩ ዝበሃል። ኦኬ፣ ኤን ቴሌግራም ከዓነ፣ ቴሌግራም ከማን ኣብኡ ሓደ ክልተ ክስተያት ኣሎ። ኣብኡ ከማን ይሓድገ፣ ኣብኡ ከዓ ፈሎ በሉኒ። እቲኦም ኣብ ጀርመን ዘለኹም ብሕልፊ፣ ግን ናብ ካልእ ዓዲ ዘለኹም ከማን ኣብኡ ሓበሬታታት ይሓድገ፣ ከምዚ ሕፅር ዝበለ ማለት እዩ። እቲ፣ ያ። ሶ፣ ሕጂ፣ እዚኣ ቪድዮ ከይትነውሐት ክወፅእ እየ፣ በርከ እቲ ምቁራፅ ቪድዮ ከማን ሰልችኒ ኣሎ። እቲ ምቁራፅ ገለመለ ክተውርዶ፣ ሴፍ ክትገብሮ ገለ ክብድ ዝበለ እዩ። እዚ ማለት ክስታይ የሸግረኒ እዩ ንዓይ። And የቐኒየለይ። ሕጂ ሰብ ኣይእቱን እየ ኣብዚ፣ ይቕሬታ ይሕዋተይ። ያ፣ እዚኢታት ከ ኣብቲ ቪድዮ ገሊፀ ኣለኹ ስለምንታይ ሰብ ከም ዘይዕድም። ቀደም ዓዲመ ሕቶ ኣለኩም ዶ፣ እንታይ ሕቶኹም ይብል ነይረ፣ እዚ ግን ጠጠው ኣቢለ ኣለኹ። ይቕሬታ። ፋጥማ፣ thank you። ፋጥማ እያ። ኦ፣ ፋጥማ ከዓ ካልኣይ ሳልሳይ ሽመ እዩ። ኣጆና፣ ስምረት፣ ፋጥማ፣ ከም ድላይኩም፣ ሳምሪ። ኦኬ፣ anyway፣ ብሩኽ መዓልቲ፣ ብሩኽ ምሸት። Maybe I will be back፣ ያ፣ ክምለሰኩም እየ። ሕራይ? ዘረባ ከይበዝሐ ከሎ። Thank you፣ የሕዋተይ። Sorry፣ ሕጂ ከዓኒ። Bye። See you later። Okay? Bye። Thank you።